መስትያት ቤትና ሰላምን ጥዕናን ንዓኹም ይኹን ኣብ መላእ ዓለም ኮንኩም ብመንገዲ ሳተላይት ቴሌቭዥን ኤሪሳትን ከምኡውን ብመንገዲ ዩቱብ ቻነል መስትያት ቤትናን ምሳና ዘለኹም ክብራት ተኸታተልትና ሎሚ 14 ሰነ 2019 ኣብ ዛዕባ ግብረ መልሲ ስርዓት ግደፍ ኣብ ልዕሊቶም ንለውጢ ዝጠለቡ ኣፍሪቃውያን ፀሓፍትን ጋዜጠኛታትን ክኸውን እዩ ድሕሪ ዝሓፃር መሰጋገሪት ምሉእ ትሕዝቶ ሒዝና ክንመፅ ኢና ኣይትርሓቑ ኣብዚ ሒዝናዮ ዘለና ሰሙን ኣብ ምጅማሩ ገለ 100 ዝኾኑ ኣፍሪቃውያን ደረስትን ጋዜጠኛታትን ናብ ምልካዊ ስርዓት ግደፍ ቁሉዕ ደብዳቤ ብምፅሓፍ ናብ ኤርትራ ልኢኾም ነይሮም እንሆ እዚ ሰሙን ኣብ መውድኡ ከዓ ስርዓት ግደፍ ነቲ ፅሑፍ ግብረ መልሲ ሂብሉ ኣሎ ሙሉእ ትሕዝቶቲ መልሲ ተደጋጋምን ኣሰልቻውን ናብ ርእሲ ምዃኑ ግን ነቲ መልሲ ከም ዘለዎ ናባኹም ብዝርግሑ ምናልባት መኽሰር ግዜ ክኸውን ከም ዝኽእል ስለ ዝገመትና ብሕፅር ዝበለ ፀሚቕና ከነቕርበልኩም ወሲና ኣለና መልሲ ስርዓት ግደፍ ካብቲ ዝተሓተትዎ ሕቶ ወፃኢ እዩ ነይሩ ኣብ ግብረ መልሲ ከዓ ብከምዚ ዓይነት መምኽኔታ ይጅምር ወርሒ ሰነ ኤርትራ ስዋኣታ እትዝክረሉ ወርሒ ስለ ዝኾነ ኣብዚ ወርሒ እዚ ከምዚ ዓይነት ሕቶ ፅሒፍካ ንህግደፍ ምንቃፍ ግዜ ዝሓለወ ኣይነበረን ይብል ብሓቂ ኣዝዩ ዝሕፍር መምኽኔታ እዩ ኣብ ኤርትራ ብሰንኪ ኣብ 20 ሰነ ዝበዓል መዓልቲ ስዋኣት ካብ ኩሉ ዓይነት ፖለቲካዊ ሕቶታት ደው ክበሃል ኣለዎ ኢልካ ዘረባኸ እንታይ ንማለት እዩ እቶም ናይ ኤርትራ ኩነታት ኣተሓሳሲብዎም መልእኽቲ ዝሰደዱ ሓያሎ ኣፍሪቃውያን ፀሓፍትን ጋዜጠኛታትን እኮ ስዋኣት ኤርትራ ንከምዚ ዝኣመሰለት ኤርትራ ክሰርሑ ኣይኮኑን ተሰዊኦም ኣብ 20 ሰነ ሽምዓ ስለ ዝወላዕካን ኣብ መቓብሮም ዕንበባ ስለ ዘንበርካን ከም መራሒ ሃገር ኣብ ዝዓለት መደረ ስለ ዘስማዕካን እኮ ንስዋኣትካ ኣቕሲንካዮም ማለት ኣይኮነን ኣብቲ ግብረ መልሲ ስርዓት ግደፍ ተጠቒሱ ከም ዘሎ ኣብቲ ቀዳማይ ንናፅነት ዝተኻየደ ቃልሲ ልዕሊ 65,000 ስዋኣት ኣብዚ ካልኣይ ብመመኽኔታ ዶብ ምስ ኢትዮጵያ ዝተወልዖ ኩናት ከዓ 20,000 ስዋኣት ኣለውኒ ኢሉ ንዓለም ቁፅርታት ደርዲሩ እዩ ክከላኸል ፈቲኑ ንሕና ከዓ ንብሎ ወዮ ደኣ ኣይከሰርናን ኣይጠፋኣናን ኢልካ እውን ነቲ ሕጂ ትብሎ ዘለካ ኣፍሪስካዮ ኢኻ እምበር ምስ ኢትዮጵያ ዝነበረ ኩናት ምስተወድአ እውን እንተኾነ ህዝቢ ኤርትራ ካብ ሞትን መስዋእትን ኣይዕረፈን ዘሎ ክትፈልጥ እቶም ንስኻ ኣብ ጎዳጉድኻ ኣብ ኮንተይነራትካ ዓፊንካ ትሕቅቖም ዘለኻ ንሳቶም እውን ስዋኣት ሓርነት እዮም እዞም ፀሓፍቲ እውን በቶም ሕጂ ኣብ ሓደጋ ሞት ዘለውን ሞት ኣንፀላሊዎም ዘሎ ኤርትራውያንን ኣመልኪቶም እዮም ለውጢ ክትገብር ዝሓቱካ ዘለዉ እምበር ኤርትራ ዓሰርተታት ኣሸሓት ስዋኣት ከም ዘለውዋ ደኣ ጭሩ እኳ ትፈልጦ ሓቂ ንዲ ኣብ መዓልቲ ስዋኣት ዝኽበረሉ ወርሒ ሕቶ ሓቲትኩምን ኢልካ ምኹራይ ግን ብሓቂ ዘስሕቕ እዩ እምበር ስዋኣት ደኣ መዓስ ህዝቢ ኤርትራ ክበታተን ሃገርና ናይ በይንኻ ሕዛኣቲ ክትከውን ኤርትራ ከዓ ሓንቲ ካብተን ብስደት ዝልለያ ሃገራት ዓለም ክትከውን መዓስ ኮይኖም ተሰዊኦም ንስኻ ግን ደፋር ስለ ዝኾንካ ኣብ መዓልቲ ስዋኣት እውን ኣብ መቓብሮም ደው ኢልካ ናይ ምሰል ዕንበባ ከተንብርን ሽምዓ ክትውልዕን ንብዓት ሓርገፅ ክትነብዕን ሕልናኻ ብፍፁም ኣይከሰካን እዩ ብዝኾነ ናብቲ ግብረ መልሲ ክንሰግር እቶም ነዚ ምሕፅንታን ቁሉዕ ደብዳቤን ዝፀሓፉ ኣፍሪቃውያን ደረስትን ጋዜጠኛታትን ነቲ ሕጂ ኣብዚ እዋን ማለት ኣብ እዋን ምሕደራ ህግደፍ ዝካየድ ዘሎ ግፍዒ ደው ክብል እዮም ሓቲቶም ዘለዉ መልሲ ምልካዊ ስርዓት ሃገርና ግን ነቲ ካብ ቅድሚ 100 ዓመት ዝነበረ ናይ መግዛእትን ኩናትን ታሪክና እዩ ክዝርዝር ፈቲኑ ንሳቶም ነዚ ምናልባት ከም ታሪክ ይፈልጥዎ ይኾኑ እዮም ታሪክ ግን ታሪክ እዩ ብግቡእ ተሰኒዱ ናብ ወለዶታት ክሰጋገር ፃዕሪ ክግበረሉ ከዓ ግቡእ እዩ ኣብ ሕሉፍ ግን ኣይንበርን እዩ ሎሚ ንሕና ኣብዚ እዋን ብኸመይ ብሰላምን ብሓርነትን ልዕልና ሕጊ ኣብ ዝነገሰ ሃገርና ንነብር ኢልና ኢና ንጭነቕ እምበር ጣልያን እንግሊዝ ኢትዮጵያን ካልኦትን ንዓና ዝገበሩና እኳ እናበልና እነስተማስለሉ መድረኽ የብልናን መመኽኔታታት ትግደፍ ግን ሓንሳብ ዝኹሉ ፀገም ተፃዊርና ክንቃለስን ከለና ኣበይ ነርኩም ስለምንታይ ኣብ ወርሒ ሰነ መዓልቲ ስዋኣት ትዕገርግሩኒ እናበልካ ሓሳብካ ምፍፃም እዩ ስርዓት ትግደፍ ነቶም ነዚ ቁልዕ ደብዳቤ ዝፀሓፉ ክነቕፎም እንከሎ መብዛሕትኦም ኣብዚ ቁልዕ ደብዳቤ ዝፈረሙ ኣካላት
ንኤርትራ በፂሖማ ዘይፈልጡ በቲ ብደገ ዝሰምዕዎ ግናይ ምስሊ ኤርትራ ተጸልዮም እዮም ፈሪሞም። ስለዚ ማዕጾና ርሑው እዩ ምፁ እሞ ረኣዩ ኢሉ ናብ ኤርትራ ክመፁ ዓዲምዎም ኣሎም። ግደ ሓቂ ግን እዞም ኣፍሪቃውያን ጋዜጠኛታትን ደረስትን ኣብ መልእኽቶም ናብ ኤርትራ መፂኦም ምስቶም ንነዊሕ እዋን ተሓይሮም ዘለዉ ጋዜጠኛታት ክራኸቡ ከም ዝደልኦም ሓቲቶም ዘለዉ። እሞ ኸደኣ ስርዓት ይግደፍ፣ ነዞም ናብ ኤርትራ ዝዕድሞም ዘሎ ልዕሊ 100 ዝኾኑ ፀሓፍትን ጋዜጠኛታትን ኣፍሪቃውያን ናብቲ ዝደልይዎ ወሲዱ ምስ እሱራት ከራኽቦም ድዩ? ዘይሕሰብ እዩ። እቲ ክገብራ ዝኽእል ኣብ ኤርፖርት ክኣትውን ከለዉ ፅቡቕ ከበሮ ዝሃርማ ኣዴታት ኣሰሊፉ ዕንበባ ብምሃብ ምናልባት ኣብ ኣስመራ ፓላስ ኣሕዲሩ ፅቡቕ ቁርሲ ኣቑሪሱ ንፅባሒቱ ናብ ገማግም ምፅዋዕ ወሲዱ ኣዘናጊዑን ሓደ ሓደ ንበፃሕቲ ሃገር ደስ ዘብል ናይ ተፈጥሮ ከባቢታት ኣርእዩ ርኢኹም ዶ ኤርትራ ሰላም እያ ዘላ ኢሉ ምፍናዎም እዩ። ምፁ እሞ ረኣዩ ኢሉ ህግደፍ ዕድመ ገይሩ ደኣ ናብ በዓል ዒራዒሮ፣ ምዕጢር፣ ኣደርሰር፣ ዓዲ ኣቤቶን ዛራን እንታይ ምሲሉ ኣጋይሽከርኢ ከም ንዝክረኮ ስርዓት ህግደፍ ነቲ ኣብ ልዕሊ ኤርትራ ከም ፍሊቲ መርማሪት ኮሚሽን ሰብኣዊ መሰላት ሕቡራት ሃገራት ኮይና እተዓየ ዝነበረት ሺላ ኪታሩት ብተደጋጋሚ ናብ ኤርትራ ኣትያ ደሃይ እሱራትን ግፉዓትን ብዓይና ክትዕዘብ ሕቶ ኣቕሪባ ነይረአ። እንተኾነ ግን ክፍቀደላ ኣይተኽኣለን። እቲ ነቶም ሕጂ 100 ዝኾኑ ኣፍሪቃውያን ፀሓፍትን ጋዜጠኛታትን ዝተዋህበ መልሲ ከዓ ባዶ እዩ። ዝኾነ ይኹን ትሕዝቶ ዘይብሉ ባዶ። እቲ ዝገርም ከዓ እቲ ሕቶን እቲ መልስን ብፍፁም ዘይራኸብ ምዃኑ እዩ። ህግደፍ ኣብ ወርሓተ ሰነ ሰላም ሃቡኒ ኣብ ምዝካርን ምኽባር መዓልቲ ስዋኣትን ስለ ዘለኹ እዚ ተሪፉ ኣይትበሉኒ ካብ በለ ንሕና ከዓ ፅቡቅ ጌርና ክንነግሮ። ኣብ ኤርትራ መዓልታዊ ሰባት ይስውኡ ኣለዉ፣ ገለ ብሰንኪ እምነቶም፣ ገለ ብሰንኪ ተሓሳስብኦም፣ ገለ ብጥርጣረ፣ ገለ ዶብ ብምስጋር። ኮታስ ኣጎዳጉድን ሸላታትን ኤርትራ መዓልታዊ ሓደ ሃገራዊ ይስዋእ እዩ። መዓሳ ውሽጢ ኤርትራ ጥራሕ ሎሚ ኤርትራዊ ኣብ ፈቐዶ ሃገራት ካብ ሞት ይዕሪፉ ኣይፈልጥን እዩ እሞ ስርዓት ህግደፍ ኣብ መዓልቲ ስዋኣት ብሓቂ ክትሓፍሩን ክትሕብኡን እዩ ዝግብኣኩም። ናይ ንጹሃት ደም ንውልቃዊ ናይ ስጋ ድሌታትኩም ከተርውዩ ተጠቂምኩምሉ። ንስኻትኩም ኣብ ቤተ መንግስቲ ተቐሚጥኩም፣ ስዋኣት ዝወለድዎም ግን ኣብ ድኽነትን ኣብ ስደትን ካብኡ ሓሊፎም ውን ኣብ ውሽጢ ማእከላይ ባሕሪ ሰጢሞም እዮም። ስውእ ግን ስለምንታይ ከም ዝተሰውአ ኣፀቢቑ ዝተረድአ ኤርትራዊ ሎሚ ኣብ ልዕሊኹም ሕንን ይብላ ኣሎ። ህዝቢ ኤርትራ ጥራሕካ ኣይኮነን ይኣኽለኩም ዝብለኩም ዘሎ እንታይ ደኣ እንኮላይ ፈታዊ ህዝቢ ኤርትራ ዝኾኑ ወፃእተኛታት ውን ከይተረፈ እምበር። እቲ ዝሃብኩሞ ግብረ መልሲ ግን ንውሽጢኹም ፅቡቅ ገይሩ ዝገልፅ ስለ ዝኾነ እንቋዕ ተሓቲትኩም ስቕ ኣይበልኩም። ሕጂ ብመልስኹም ዓለም ትፍለጥኩም እምበር እኳ ንሕናስ ቀደም ፈሊጥናኩም ኢና። ተውሳኹም ስዋኣት ዒራ ኣይርእይዎ ኣይሰምዕዎ ብሽሞም ትሽቅጡ ኣለኹም። ሓደ መዓልቲ ግን ኣእጋርኩም ረድረድ ኢልኩም ደው ምባል ክሳብ ትስእኑ ኣብ ነፃን ቅዋማዊትን ኤርትራ ኣብ ቅድሚ ሕጊ ደው ትብሉላ መዓልቲ ክትህሉ እያ። ካባኹም ሓርነት ካብ ምፅባይ ግን ካብ ብዕራይ ፀባ ክንሓልብ ይቐለና። ኣለይዎ ሓቂ ዘለለ
መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኺ ግና መሰለይ ፍትሒ